እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 13 መጋቢት 2015 መደብና መጀመርያ ዜና ውሽጢ ሃገር ከቕርብ እዩ። ቀጺሉ ብጸይተይ ናይ ዝብል ዓምዲ፣ ብጾተይ ትማልን ሎምን ወትሩ ኣብ ልበይ ኢኽን ብዝብል ዝበጽሓና ክፋል ኣዳሊናልኩም ኣለና። ብድሕሪ እዚ ካልኣይ ክፋል ናይቲ ኣህጉራዊ መዓልቲ ደቂ ኣንስትዮ ኣመልኪቱ ምስ ኣቶ ድራር ማንታይን ኣቶ ዳዊት ኣርኣያን ዝተኻየደ ቃለ መሕትት ኣቕሪብና መደብና ክንድምድም ኢና። ሰናይ ምክትታል ንምነየልኩም። ኣንቱም መሳጊድ ትመላለሱ፣ ኣንቱም ኣብያተ ክርስቲያን ትመላለሱ፣ እዚ እዋን ከይከብድ መሊሱ፣ መምስ ከበደኩም ናብ ቤቱ ይተላግሱ። ቀደም ከምቲ ዝብሎ ንኹን ሽዑ ንለምን፣ ገብርና ከፊኡ ከይከውን እምበር ኳሕኩሑ ክኸፍተኩም እዩ ዝብል። ንፋቐር ዶ ኣለና ንተሓላለ ወይስ ንሓድሕድና ንታሳሰ? ንደጋገፍ ዶ ኣለና ንመዓራረ? ሓደ ኢና ምሕዋት ኣይንፈላለ፣ ኣባይና ፈለ ኣይንፈላለ ንሕና። ፍልልይ ኢና ነጽብብ ጓኖት ከይከስቡና። ግዲ ርሒቕና ካብ ሰናይ ግብረተ፣ ናይ ልቢ ዶ ኸይኮነን ዝጾም ጸሎተ? እንተስ ለውሃት ኣህዲሙ ኸብድና፣ ይምልሰልና ኣሎ ንሰምዕ እንተሊና፣ ይነግረና ኣሎ ነስተውዕል እንተሊና። ጽልእ ክንዲ ፍቕሪ፣ ጥልማት ክንዲ እምነት፣ ቂምታብ ክንዲ ይቕረ እናኾነት ንኸዶ። ነዝስ ዓይኒ ዝፈጠረ ኣይርእን ዶ? ዓደየ ዓደየ ትብል ኣላ ሃገር ኣይትፈላለየ። ዓደየ ዓደየ ኣይትፈናተቱ ከይቆረኒ ንዓየ። ዓደየ ዓደየ ትብል ኣላ ሃገር መፍቶ ጓናይ ንኹን። ዓደየ ዓደየ ከም ቀደምና ደኣ ሓደ ልቢ ንኹን። ኣንቱም መሳጊድ ትመላለሱ፣ ኣንቱም ኣብያተ ክርስቲያን ትመላለሱ፣ እዚ እዋን ከይከብድ መሊሱ፣ መምስ ከበደኩም ናብ ቤቱ ይተላግሱ። ቀደም ከምቲ ዝብሎ ንኹን ሽዑ ንለምን፣ ገብርና ከፊኡ ከይከውን እምበር ኳሕኩሑ ክኸፍተኩም እዩ ዝብል። ንፋቐር ዶ ኣለና ንተሓላለ ወይስ ንሓድሕድና ንታሳሰ? ንደጋገፍ ዶ ኣለና ንመዓራረ? ሓደ ኢና ምሕዋት ኣይንፈላለ፣ ኣባይና ፈለ ኣይንፈላለ ንሕና። ፍልልይ ኢና ነጽብብ ጓኖት ከይከስቡና። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ፕሬዚደንት ኢሳያስ ኣብ ልዕሊ ሚኒስትሪ ዜና ዘለዎ ኩልንትናዊ ግዝኣት ንምውሓስ ብቐጻሊ ይሰርሕ ከም ዘሎ ተገሊጹ። ስርዓት ኣስመራ ክፉትነት የማዕብል ከም ዘሎ እንዳመሰለ ካብቲ ኣትይዎ ዘሎ ዞባዊ ተነጽሎን ስግኣትን ንምህዳም ጋዜጠኛ ቢቢሲ ናብ ሃገሩ ኣትያ ጸብጻባ ክትህብ ህውኽ ዕድል ከም ዝሃበ ተቓሊዑ። ሃገረ ግሪክ ካብ ኤውሮጳዊ ሕብረት ተወሳኺ ገንዘባዊ ሓገዝ እንተዘይረኺባ ኣብ ውሽጢ ሃገራ ዝርከቡ ሓያሎ ስደተኛታት ናብ ካልኦት ሃገራት ኤውሮጳ ንኽወፁ ባይታ ከም ዝተጣጥሓሎም ኣጠንቂቓ። ዝርዝር ዜና። መርበባት ሓበሬታ ስርዓት ኣስመራ ዳይሬክተር ጀነራል ቤት ጽሕፈት ፕሬዚደንት ዝነበረ ኣቶ የማነ ገብረ መስቀል ሚኒስትር ዜና ኮይኑ ክሰርሕ ከም ዝተመዘዘ ምግላጸን ፕሬዚደንት ኢሳያስ ኣብ ልዕሊ እቲ ሚኒስትሪ ዘለዎ ኩልንትናዊ ግዝኣት ንምውሓስ ብቐጻሊ ይሰርሕ ምህላው ዘመስክር ከም ዝኾነ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ኣቶ የማነ ገብረ መስቀል ቻርሊ ኣብ ትሕቲ ፕሬዚደንት ኢሳያስ ኮይኑ ልሳንን ትርግታን መራሒኡ ንነዊሕ ዓመታት ዘዳመፀ በዓል ስልጣን ምዃኑ ዝፍለጥ ኮይኑ ምግዋሕን ከውዕሎ ዝለዓለ ባይታ ተፈጢሩ ከም ዘሎ ዘመልከቱ ምንጭታትና ነዚ ክውን ንምግባር ድማ ኣብ ቅፂ ስራሕን ነፀብራቕን ናይቲ ሚኒስትሪ ቀጥታውን ርኡይን ምቅይያራት ክህሉ ከም ዝኾነ ኣሚቶም። ኣብ ሚኒስትሪ ዜና ዝሰርሑ ምንጭታትና ከመሓላልፉልና ካብ ዝጸንሑ ሓበሬታታት ኣቶ የማነ ገብረ መስቀል ኣብዘን ዝሓለፋ ክልተ ዋርሕ ኣብ ቀጽሪ እቲ ሚኒስትሪ ብቐጻሊ ክንቀሳቐስን ብዳይሬክተር ጀነራል ክፍሊ ቴሌቪዥን ኣቶ ኣስመላሽ ገረዝግሄር ዝተማእከሉ ሓለፍቲ ክፍልታት እቲ ሚኒስትሪ ድማ ንሓፈሻዊ ስራሕን ቅርጽን ክፍልታቶም ብዝምልከት ሓበሬታታት ክወሃቦም ከም ዝቐነየ ክርዳእ ተኻኢሉ ኣሎ። መራሒ ስርዓት ኣስመራ ኣቶ ኢሳያስ ኣፈወርቂ ኣብ ልዕሊ ኩልንትናዊ ንጥፈታት ሚኒስትሪ ዜና ብሓፈሻ ክፍልታት ሬድዮን ቴሌቪዥንን ድማ ብፍላይ ዝጠበቐ ምቁጽጻር ከም ዝገብር ብቐንዱ ድማ ነዘን ክፍልታት ኣብ ምምዕራግ ስሙን ኣብ ምድማቕ ኩልንትናዊ ንጥፈታቱን ከይሰልከያ ክሰርሓ ዝተራቐቑ ጸቕጥታት እናፈጠረን ነዚ ድልየታት እዚ ክጽዕቱ ዝኽእሉ ውልቀ ሰባት ኣብ ቦታ ሓላፍነት እንዳንበረን ንሃገራዊ ተልእኾ እቲ ሚኒስትሪ ኣጻቢብዎ ከም ዘሎ እዩ ብተደጋጋሚ ክግለጽ ጸኒሑ። ኣብዚ እዋን እዚ ብዋሕዲ ክኢላዊ ዓቕሚ ሰብ ኣዝዩ ተሰኒፉ ዘሎ ሚኒስትሪ ዜና ኩልንትናዊ ድኻማቱ ካብቶም ኣብ ዕለታዊ ፈነወታት ዝሰፍሩ ትሕዝቶታትን ዝምዝገቡ ቴክኒካዊ ሃጓፋትን ንምርድኦም ከም ዘየጸግም ዘተሓሳሰቡ ናይ ቀረባ ተዓዘብቲ እቲ ሚኒስትሪ በዚ ዘለዎ ኣካይዳ እንተቐጺሉ ብውህሉል ድኻማት ቦኽቢኹ ኣብ ዝቐረበ እዋን ናብ ውድቀት ከምርሕ ከም ዝኾነ እዮም ዘጠንቅቑ። ንነጻነት ሓበሬታን ርክባትን ጸቢብ ጠመተ ዘለዎ መራሒ ስርዓት ኣስመራ ነዚ ነጻነት እዚ ደው ንዝበሉ ኤርትራውያን ጋዜጠኛታትን ተሓለቕትን ኣበየ መዳጎኒታት ንዓመታት ሓይርዎም ከም ዘሎ ዘይስገር ሓቂ ኮይኑ ነታ ልሳኑ እንዳ መስርሐት ብመንገድተን ባዕላ እተሓቆፈን ሬድዮ፣ ቴሌቪዥንን ጋዜጣን ህላዊኡን ምስሉይ ሓይሉን እተመስክር ሚኒስትሪ ዜና ዝለዓለ ባጀት ክስለዓላን ዘይተጸንዑ ወፍርታት ክጉናዓላን እዩ ዝረአ። ኢሳያስ ምስቲ ሚኒስትሪ ዘለዎ ምትእስሳር ልዕሊ ካልእ እዋን ንኸደልድልን ማእከል ባይታ ንዘመታዊ ዕላማታቱ ንኸገፍሕን ጥራይ እዩ ነዚ ንነዊሕ ዓመታት የማናይ ኢዱ ኮይኑ ዝጸንሐ የማነ ሚኒስተር ዜና ክኸውን ወሲኑ ክብሉ ምንጭታትና ኣብ መወዳእታ ኣገንዚቦም። ስርዓት ኣስመራ ጋዜጠኛ መደበር ቴሌቪዥን ቢቢሲ ናብ ኤርትራ ኣትያ ጸብጻባታ ክትክዝንን ክትፍንውን ኣብ ዝሳለስቲ እዚ ምፍቃዱ እቲ ስርዓት ክፉትነት የማዕብል ከም ዘሎ እንዳመሰለ ካብቲ ኣትይዎ ዘሎ ዞባዊ ተነጽሎን ስግኣትን ንምህዳም ዝዓለመ ከም ዝኾነ ማዕከን ዜና ጌስካ ኣፍሪካ ኣቃሊሑ። እቲ መደበር ቴሌቪዥን ኣብ ውሽጢ ሃገር ኣትዩ ብዛዕባ ኣብ ኤርትራ ዝምዝገብ ዘሎ ማሕበረ ቁጠባዊ ምዕባሌታት፣ ምዕሩይ ዝርግሐ ኣገልግሎታት፣ ማሕበራዊ ፍትሕን ካልኦትን ከጋውሕ እሞ ስርዓት ኣስመራ ካብ ዞብኡን ዓለምን ዝውሕዞ ዘሎ ጽልኢ ንኽዘልቕ ብምባል ነቲ መደበር ቴሌቪዥን ናብ ኤርትራ ኣትዩ ጸብጻቡ ከመሓላልፍ ህውኽ ዝመስል ዕድል ከም ዝተዋህቦ እዩ ማዕከን ዜና ጌስካ ኣፍሪካ ተሓሳሲቡ ዘሎ። ዝርግሐ እቲ ብጋዜጠኛ ያልዳ ሓኪም ተማእኪሉ ክካየድ ዝቐነየ ጋዜጠኛዊ ንጥፈታት ንሓያሎ ዛዕባታት ዝሓተተ ብቐንዱ ድማ ነቲ ኣብ ውሽጢ ሃገርና ዘሎ ማሕንቆ ነጻ ፕሬስ ቀጥታዊ ኣተኮሮ ዝሃበ ምንባሩን ዘመልከተ እቲ ማዕከን ዜና፣ እታ ጋዜጠኛ ብመንገዲ ንኡሳን ቃለ ምሕትታት ኣቢላ ካብ ህዝቢ ክትእክቦ መዲባ ዝነበረት ባይታዊ ሓበሬታታት ክሰልጣ ከም ዘይተራእየን ንላዕለዎት ሰበ ስልጣን ስርዓት ኣስመራ ሓቲታ ዝረኸበቶም መልሲ ዘየዕጋቢ ምንባሩን ኣገንዚቦም። እታ ጋዜጠኛ ኣብ ጸብጻባ 37 ኤርትራውያን ንርእይቶኦም ሓቲተ ብ37ኖም መልሲ ምሃብ ሓንጊዶም ድሕሪ ምባል፣ እዚ ድማ ኣብ ውሽጢ ሃገር ዝርከቡ ዜጋታት ክሳብ ክንደይ ብጸቕጥታት ናይቲ ዝመርሖም ዘሎ ስርዓት ተጻዒኖም ምህላዎም ከም ዘነጸረላ ኣስሚራትሉ። መደበር ቴሌቪዥን ቢቢሲ ጋዜጠኛኡ ያልዳ ሓኪም ትዕዝብትታታ ኣማእኪላ ንዝሰራሓቶ ናይ ኣስታት 30 ደቓይቕ መደብ ካብ ሎሚ ለይቲ ጀሚሩ ክሳብ ሰንበት ምሸት 15 መጋቢት ፈነወኡ ክደጋግም ከም ዝኾነ ክፍለጥ እንከሎ፣ እቲ መደብ ኣስፊርዎ ክህሉ ዝኽእል ትሕዝቶ ኣብ ኤርትራ ንዘሎ ኩለንትናዊ ጸገማት ኣብ ምንጻር ሓጋዚ ከም ዝኸውን ሓያሎ ወገናት ይእምቱ ኣለዉ። ብማላዊ ቅልውላው ትሳቐ ዘላ ሃገረ ግሪክ ወሪድዋ ዘሎ ጸገማት ንምብዳህ ካብ ኤውሮጳዊ ሕብረት ነባሪ ፍታሕ ከምጽእ ዝኽእል ገንዘባዊ ሓገዝ እንተዘይረኺባ፣ ኣብ ውሽጢ ሃገራ ዝርከቡ ሓያሎ ኣፍሪቃውያን ስደተኛታት ናብ ካልኦት ሃገራት ኤውሮጳ ንኽወጹ ባይታ ከም ዝተጣጣሐሎም ድሕሪ ምጥንቃቓ፣ ኣብ ልዕሊ መንግስትታት እታ ኣህጉር ልዑል ስግኣት ተፈጢሩ ከም ዘሎ ተገሊጹ። መንግስቲ ግሪክ ኣብዚ ቀረባ መዓልትታት ኣብ ዝሃቦ መግለጺ፣ ግሪክ ምስ ዘለዋ ቁጠባዊ ማሕለኻታት ኣማኢት ኣሽሓት ኣፍሪቃውያንን ኤዥያውያንን ስደተኛታት ኣዕቂባ ከም ዘላ ብምምልካት፣ እዚ ተወሳኺ ጽዕነት ይፈጥረላ ብምህላዉ፣ ኤውሮጳዊ ሕብረት መሰረታዊ ጸገማት ግሪኻውያን ንምፍታሕ ሱር በተኻዊ ተበግሶ እንተዘየንቂሉ፣ መንግስቲ ግሪክ ነቶም ኣብ ሃገሩ ዘለዉ ስደተኛታት ክጸውር ስለ ዘይኽእል፣ ናብ ካልኦት ሃገራት ኤውሮጳ ንኸምርሑ መንገድታት ክኸፍተሎም ክግደድ ከም ዝኾነ ኣፍሊጡ ኣሎ። መንግስቲ ጀርመን ኣብ ልዕሊ እዚ እዋናዊ መጠንቀቕታ መንግስቲ ግሪክ ዘለዎ ልዑል ተቃውሞ ብምግላጽ፣ እዚ መንግስቲ ግሪክ ሂብዎ ዘሎ መጠንቀቕታ ኣብታ ሃገር ዝርከቡ ካብ 300 ክሳብ 500 ሽሕ ስደተኛታት ናብ ዝተፈላለየ ሸነኻት እታ ኣህጉር ንኽውሕዙ ዕድል ክፈጥር ከም ዝኾነ፣ እዚ ኸኣ ንሓፈሻዊ ጸጥታዊ ኩነታት ኤውሮጳ ኣብ ዝበረኸ ስግኣት ዘቐምጥ ምዃኑ ኣተሓሳሲቡ። እዚ ኣሃዝ ስደተኛታት እዚ ናብ መላእ ኤውሮጳ እንተተዘርጊሑ፣ ንስልታዊ ምትእትታዋትን ምስፍሕፋሓትን ናይቲ እስላማዊት ሃገር ክምስርት ኣብ ሽበራዊ መርሓ ዝርከብ ምንቅስቓስ ኣይስል፣ ምንቅስቓሳቱ ኣብታ ኣህጉር ከዛይድ ስቡሕ ባይታ ከይፈጠረሉ ከም ዘይተርፍ ዘጠንቅቑ ዘለዉ ተንተንቲ ፖለቲካ እቲ ከባቢ እውን፣ ሕብረት ኤውሮጳ ኣብ ጉዳይ ግሪክ ክኽተሎ ዝጸንሐ ኣተሓሕዛ ከህድስ ይጠልቡ ኣለዉ። ዝተፈላለዩ ኣህጉራውያን ትካላትን ማሕበራትን ነቲ መንግስቲ ግሪክ ምስ ኩሉ ጸገማቱ ኣብ ጉዳይ ስደተኛታት ዝኽተሎ ኣተሓሕዛ ዘለዎም ደገፍ ብቐጻሊ ክገልጹ ምጽንሖም ዝፍለጥ ኮይኑ፣ ማሕበረሰብ ዓለም ብሓፈሻ፣ ኤውሮጳዊ ሕብረት ድማ ብፍላይ ነታ ሃገር ዝህብዎ ሓገዛት ከተርንዑ ከም ዝግባእ ክምሕጸኑ እዮም ጸኒሖም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ፣ ግዲ ርሒቕና ካብ ሰናይ ግብረተ፣ ናይ ልቢ ዶ ኸይኮነን ዝጾም ጸሎተ፣ እንተስ ለውሃት ኣህዲሙ ኸብድና ይምልሰልና ኣሎ ንሰምዕ እንተሊና፣ ይነግረና ኣሎ ነስተውዕል እንተሊና። ጽልእ ክንዲ ፍቕሪ፣ ጥልማት ክንዲ እምነት፣ ቂምታ ክንዲ ይቕረ እናኾነት ንኸዶ፣ ነዝስ ዓይኒ ዝፈጠረ ኣይርእን ዶ? ዓደየ ዓደየ ትብል ኣላ ሃገር ኣይትፈላለየ፣ ዓደየ ዓደየ ኣይትፈናተቱ ከይቆርኒ ንዓየ፣ ዓደየ ዓደየ ትብል ኣላ ሃገር መፍቶ ጓናይ ንኹን፣ ዓደየ ዓደየ ከም ቀደምና ደኣ ሓደ ልቢ ንኹን። ንሓድሕድና ንጠማመት፣ እቲ ዘይምጥምማት ንየዒንቲ ተቐመን፣ እቲ ምንታይ ኩሉ እናረኣያ ንሓድሕደን ከይተረኣያ፣ እቲኣ እንተ ዔረት ነቲኣ ይንታያ፣ ከምኡ ይንኹን ከም ዝሎሚ፣ ከም ቀደምና ደኣ ከምቲ ዓሚ፣ ከምኡ ይንኹን ከም ዝሎሚ፣ ከም ቀደምና ደኣ ከምቲ ዓሚ፣ ሓድነት ቀደምና እዩ፣ ስምረት ቀደምና እዩ፣ ስኒት ቀደምና እዩ፣ ምስጢር ህላወ ሎሚ። ዓደየ ዓደየ ትብል ኣላ ሃገር ኣይትፈላለየ፣ ዓደየ ዓደየ ኣይትፈናተቱ ከይቆርኒ ንዓየ። ንሓድሕድና ንጠማመት፣ እቲ ዘይመ ትዘይመጥመማት ንየዒንቲ ተቐመን፣ እቲ ምንታይ ኩሉ እናረኣያ ንሓድሕደን ከይተረኣያ፣ እቲኣ እንተ ዔረት ነቲኣ ይንታያ። ከምኡ ይንኹን ከም ዝሎሚ፣ ከም ቀደምና ደኣ ከምቲ ዓሚ። ከምኡ ይንኹን ከም ዝሎሚ፣ ከም ቀደምና ደኣ ከምቲ ዓሚ። ሓድነት ቀደምና እዩ፣ ስምረት ቀደምና እዩ፣ ስኒት ቀደምና እዩ፣ ምስጢር ህላወ ሎሚ። ዓደየ ዓደየ ትብል ኣላ ሃገር ኣይትፈላለየ፣ ዓደየ ዓደየ ኣይትፈናተቱ ከይቆረኒ ንዓየ። ዓደየ ዓደየ ትብል ኣላ ሃገር መፍቶ ጓና ኣይንኹን፣ ዓደየ ዓደየ ከም ቀደምና ደኣ ሓደ ልቢ ንኹን። ዓደየ ዓደየ ትብል ኣላ ሃገር ኣይትፈላለየ፣ ዓደየ ዓደየ ኣይትፈናተቱ ከም ቀደምኩም ደኣየ። እዚ ድምፂ መድረኽ ኤርትራውያን እዩ። ብጾተይ፣ ትማልን ሎምን ወትሩ ኣብ ልበይ ኢኽን። ሎሚ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ሕዱር ናፍቖተይ ክገልጽ ብርዐይ እኳ እንተልዓልኩ፣ ትማልን ሎምን ወትሩ ኣብ ልበይ ኢኽን ብጾተይ። ዝኽርን ንግደትን በዓልን ኣውደ ዓመትን ምስ ኩላትክን ብጾት፣ ብጾት ዕላማን ክብረትን፣ ብጾት ፍቕርን ሕድርን ዘሕለፍክዎ እዋን ክዝክር እንከለኹ፣ ነቲ ኣብ ንእስነትና ብምዉቕ ፍቕሪ ዘሕለፍናዮ መሪር እዋን እዝክር። ነፍሲ ወከፍክን ከኣ ኣብ ቅድሚ ዓይነይ ከም ህያው ፊልም ተቐሪጽክን ትረኣያኒ። ዝኽረይ ናብ ኩሉ ስፍራ ጅግንነት፣ ስፍራ ፍቕርን ብጻይነትን፣ ስፍራ እምነትን ጽንዓትን ስለ ዝወስደኒ፣ ኩልኽን ብጾተይ ስዉኣት፣ ስንኩላት፣ እሱራት፣ ስዱዳት፣ ልዕሊ ምዉታን ትሕቲ ህልዋን ኮይንክን ኣብ ትሕቲ ምልኪ ከርፋሕ ህይወት እተሕልፋ ዘለኽን ሰንደቕ ሓበን ብጾተይ፣ ልባዊ ናፍቖተይ እገልጸልክን። ብርዐይ ንሞያኽን ንጅግንነትክን ንጽንዓትክንን ተወፋይነትክንን ክትገልጽ ኣይኮንኩን ኣልዒለያ። ንዕኡ ዝበቅዕ ዓቕሚ የብለይን። ንሱስ ውርጹጻት ጸሓፍትን ከየንትን እውን ዝኽእልዎ ኣይመስለንን። ነዛ ዕለት ኣጋጣሚ ተጠቒመ ናፍቖተይ ክገልጽ ስለ ዝደለኹ ጥራይ እየ ዝኽረይ ዝፈታትሽ ዘለኹ። ክቡራት ብጾተይ፣ መቓልስተይ፣ ኣሕዋተይ፣ ደቂ ሃገረይ፣ ሰብኣዊ ሓርነትና ዘውሕስ ሃገራዊ ቅዋም ክትግበር፣ መብጽዓን ሕድርን ሰማእታትና ክዝከር ስለ ዝጸዋዕክን ጥራይ ኣብ ቸላታት ምልኪ ተሓይርክን ዘለኽን ሰንደቕ ጽንዓት ብጾተይ፣ ኣብቲ ደሓን ዘይህሉ ሲኦል ምልኪ ብደሓን ሰላም ክትህልዋ ከቢድ እዩ እሞ፣ ግን ወላ እውን ኣብቲ ሲኦል ደሓን ንኽትህልዋለይ እምነ። ካብ ምዉቕ ቤትክን በብዓቕሞም ብልዑል ፍቕርን ሕንቃቕን ካብ ዘዕበዩኽን ወለድኽንን ብኽቱር ሃገራዊ ስምዒት ተደሪኽክን ኣብ ሸዊት ዕድሜኽን ንሜዳ ክትስለፋ እንከለኽን ህይወትክን ንመስዋእቲ ከም ዝወፈኽንኣ ዘይፈልጥ የብልናን። ድርኩኺት ቤትክን ካብ ዝሰገርክናላ ዕለት በጃ ህዝብን ሃገርን ስለ ዝተወፈኽን፣ ከም ኩሎም እቶም ገዲፍናዮም ዝኣተና ብሉጻት ሰማእታትና ኣብ ቃልሲ ሓርነት ክትሓልፋ እምበር ብህይወት ክትምለሳ ዝተጸበየ ኣይነበረን። ንስኽን ኣይተጸበኽን፣ ወለድኽን ኣይሓለሙን። ግን ካብ ብሱል ጥረ ኮይንክን ዓዲ ኣቲኽን፣ ዓዲ ኣቲና። መግዛእቲ ምስ ሰዓርና፣ ሰብኣውን ቁጠባውን ሓርነት ንምህናጽ ንጽገም ኣይመሰለናን። ግን ዝኣመንናዮ መራሒ ስለ ዝጠለመና፣ ሓሳብ ልብና ኣይሰመረልናን። ክቡራት ብጾተይ፣ እቲ ኩሉ ሓሳረ መከራ ገድሊ ኣሕሊፍክን፣ ድርብ ቃልሲ ኣካይድክን፣ ተባዕታዊ ልዕልነት ስዒርክን፣ ብስሬኽን ሃገር ሓራ ጌርክን ክተብቅዓ፣ ምሉእ ሓርነት ከተውሕሳ መንገድና ነዕሪ ስለ ዝበልክንን ከምኡ ከም እትሓስባ ስለ ዝተገምገምክንን፣ ምስ መቓልስትኽን ኣርካናት ገድሊ ተሰዊርክን ኣለኽን። ኣካልክን እኳ እንተረሓቐ፣ መንፈስክንን ዝኽርኽንን ግን ወትሩ ኣብ ልብና ተሰሪቱ ኣሎ። ፍትዋት ብጾተይ፣ እዚ ንዓኻትክን ኣብ ቸላታት ቀፊዱ ዘሎ ጨካን ስርዓት ብተግባራቱ ተቓሊዑን ተፈንፊኑን እዩ። እቲ ቀደም ክፋኡ ዝጉልብበሉ ዝነበረ ህዝባዊ ተቐባልነት ሎሚ የሎን። ደጊም እቲ ዝተኸልክንኦ ፈልሲ ሓርነት ነዚ ስርዓት ዕርቃኑ ውፂእዎ እዩ። ሎሚ እቲ ጋን ኮይኑ ዝነበረ 90% ህዝብና ኣብዚ ስርዓት እዚ ዝነበሮ ተስፋ ተጸንቂቑ እዩ። ብተግባራቱ ስለ ዝተናዕቐ ኸኣ እዩ መራሒና ካብ መራሒ ሃገር ክወፅእ ብዘይግብኦ ብዱዕ ቃላት ፍትሒ ዶ ዴሞክራሲ ዝብል ወገን እንተሊኡ ኣብ ካልእ ፕላኔት ሃገር ይድለ ክብል ጽላሊኡ ዘግሃደ። እዚ ጨካን መራሒ ዶብና ከይተመልከተ ቅዋም ከነተግብር ኣይንኽእልን ኢና ብምባል ንመንእሰያትና ናይ ግዜ ገደብ ኣብ ዘይብሉ ግዱድ ወተሃደራዊ ኣገልግሎት ጸሚድዎም እኳ እንተጸንሐ፣ ሎምስ ኩሎም ፈሊጦሞ፣ ኩሎም መዛኑ ደቅኽን መንእሰያት ጸገም መራሒና ጸገም ጥዕና እምበር ጸገም ፖለቲካ ከም ዘይኮነ ኣጸቢቖም ተረዲኦምስ በብዝመስሎም መንገዲ ይቃወምዎን ይርሕርሕዎን ኣለዉ። እቶም ኣብ ቀዳሞት ዓመታት ቁልዕነቶም ክሳብ 10ይ ዓመቶም ኣቢልክን ብፍቕርን ሓልዮትን እግሪ ዘትከልክንኦም ደቅኽን ሎሚ ጎቢዞም ብትምህርቶም ኮነ ስነ ምግባሮም ዝምስገኑ ቆልዑ ኮይኖም ምህላዎም ከበስረክን ይደሊ። ደቅኽን ኣሰር ወለዶም ዝረገጹ ቁኑዓት፣ ሓቀኛታት፣ ተባዓት፣ ጽኑዓት፣ ልዕሊ ኩሉ ኸዓ በላሕትን ንቑሓትን ኮይኖም ኣለዉ። ንሕና ብጾትክን ድማ ምስልኹምን ባህርያትኩምን እናዘከርና ከነመሳስለኩም ንውዕል ኣለና። ኣጆኽን ኣናበሲኽን ወሊድክን እሞ ኣብታ ቸላኽን ኮይንክን ተሓበና። ደቅኽን ዛንታ ውዕሎኽን ክሰምዑ ኣዝዮም እዮም ዝህንጠዩ። ብዛዕባኽን ክነልዕል ከኣ ግዜ ኣይኣኽለናን እዩ። እቲ ጸዋር ባህርያትክን፣ እቲ እትገብርኦ ዝነበርክን መስሓቕ፣ እቲ ጽንኩር ኩነታት ታዕሊም ንምስዓር እትገብርኦ ዝነበርክን ምብልሓትን፣ ንቕሓት ሓደስቲ ተዓለምቲ ክብ ንምባል ብፖለቲካዊ ትምህርትን ባህልን ምንቕቓሕን ዘርኣኽንኦ ተወፋይነት፣ መርበባት ስለያ ጸላኢ ንምስባር እትገብርኦ ዝነበርክን ጻዕሪ፣ ታሪኽ ተጋድሎና ብፊልምን ሲነማን ብህያውነቱ ንምቕራብ ዘበርከትክንኦ ሞያ፣ ብዜማን ድምፅን ብደርፍን ድራማን ሞራል ህዝብና ንምብራኽ ዝሰራሕክንኦ ቅያ ሓደ ብሓደ ኢና ነዘንትወሎም። ደቅኽን ጥራይ ዘይኮነ መላእ ህዝቢ ይናፍቐክን። ምኽንያት ሽርበትክን ነዐርዩ ስለ ዝፈልጥ ከኣ ከም ሰንደቑን ኮኸቡን እዩ ዝርእየክን። እዚ ዕላማና ብብዝሒ ሰልፋዊ ስርዓት እትመሓደር ቅዋማዊት ሃገር ንምምስራት እዩ እናበለ ዝልፍልፍ ዝነበረ መራሒና ኢሳያስ ሎሚ ስነ ኣእምራዊ ጸገም ስለ ዘማዕበለ ብዘይካይ ሰልፊ ኾነ ውድብ የሎን። ኣነ ሰልፊ፣ ኣነ ውድብ፣ ኣነ ቅዋም፣ ኣነ ሃገር ክሳብ ምባል በጺሑ ምስግኒ ነብሱ ይበኣስ ምህላው ወረ በጺሑክን ይኸውን። ቅዋም ይተግበር ኢልክን ንዘለዓልክንኦ ጭርሖ ዘቃልሕ ሰዓቢ መትከልክን ስለ ዝበዝሐ ኣብ ዝቐረባ ግዜያት ዓቕሉ ጸቢብዎ ቅዋም ሞይቱ ተቐቢሩ እዩ ክብል ኣርዲኡና። ደጊም ውሑዳት ዘይወግሕ ዝመስሎም ኣብ በኹራ ኸፋኹሱ ኣብ ዳስ ግብኣቱ ሸረኽረኽ ዝብሉ ግቡዛት ገዲፍካ ኩሉ ጸይንዎ እዩ። ተፈቲኻ ክትጽላእ፣ ተወዲስካ ክትረክስ፣ ከቢርካ ክትነዓቕ መርገም እዩ። ኮይኑ ኸዓ እዚ ከይሲ ሃገርና ማስጣኽን ማስጣ ውጹዓት፣ መርገም ሓፋሽ፣ መርገም ህዝቢ በጺሕዎ ይዕነን ኣሎ። ውድቀቱን ዕርበቱን ከኣ ነዊሕ ኣይክኸውንን እዩ። እታ ብደምክን ህያው ዝገበርክንኣ ሃገርን እቲ ክልተ ሻብ ዝተበጀኽናሉ ህዝብን ወጋሕትኦም ቀሪቡ እዩ። ብልቢ እትናፈቐክን ተጋዳሊት ብጸይትኽን ካብ ስደት። ወላዲት ፈጣሪት ንዋት ዝኣመላ ጥፋትና ክትርኢ ዓይና ዘይክበላ ዳዋ ኸተምጽእ ፍትሒ ፍትሒ ከተናዲ ቆሪጻ ተላዕለት ሆይ ከተባል ባዕዲ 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 ኣዲና። ኣሪገ ዘይትብል ዕድመ ዘይትቁጽር ምስ ግዜ ትጓዓዝ ትካታዕ መሃር ንዘውራይ ምስ በለት ኩሉ ዝሓዘቶ ንሓቂ ትጽየፍ ሆይ ትካታዕ ባይቶ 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 ኣዲና። ተቓላሲት ኣደይ ኩርዓት ደቃ ዝናር ጅግንነት ዓጢቓ። ቃል ኪዳን ኣትያ መግዛእቲ ክትሰብር ክብራ ንክትመልስ ንወላዲ ሃገር እገዛ ክትረክብ ምሉእ ሓርነታ ኣርሒቓ ትሓስብ ሆይ ናታ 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 ኣዲና። ብዘለዎ ዓቕሚ ወፍያ ንመሬታ ተግያ ተገልግል ዘይውዳእ ትዕግስታ ብስደት ርሒቓ ቀላይን ተኽበባ ምውቒ መንፈሳን ውይ ምስ ዓዳይ ልባ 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 ኣዴና እናሰላሰለት እቲ ናታ ዕማም ናብ ዓወት ገጻ ትምህር ትስጉም። ሓርበኛ ግብረ ግቡእ ናይ ወላዲት ታሪኻ ነብር ንመጻኢ ትውልዲ። እናሰላሰለት እቲ ናታ ዕማም ናብ ዓወት ገጻ ትምህር ትስጉም። ሓርበኛ ግብረ ግቡእ ናይ ወላዲት ታሪኻ ነብር ንመጻኢ ትውልዲ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና ከመይ ትቕንዩ? ኣብ ዝሓለፈ መደብና ምስ ኣቶ ድራር ማንታይን ኣቶ ዳዊት ኣርኣያን ኣብ ጉዳይ ኣህጉራዊ መዓልቲ ደቂ ኣንስትዮን ኩነታት ደቂ ኣንስትዮ ኤርትራን ብዝምልከት ዝገበርናዮ ዘተ ቀዳማይ ክፋሉ ኣቕሪብናዮ ነርና። ኣብ ምዝዛም ዝሓለፈ ፈነወና ተዛተይቲ ኣብ ተቓለስቲ ኤርትራውያን ደቂ ኣንስትዮ ንዘለዎም ፍሉይ ጦብላሕታን ዝኽርን ገሊጾምልና ነይሮም። ሎሚ ኸኣ መቐጸልትኡ ክስዕብ እዩ፣ ክትከታተሉና ንዕድም። ድራር፣ ናትካ ፍሉይ ጦብላሕታን ተዘክሮን እንተልዩካ ኣብ ኤርትራውያን ደቂ ኣንስትዮ? ግደ ናይ ደቂ ኣንስትዮ ኣብ ሰውራ ክንርኢ ከለና ንሰን እንተዘይሕንበርኦ ነይረን፣ ንሰን እንተዘይሕወስኦ ነይረን፣ እቲ ሰውራ ንቕድሚት ኣይምሰጎምን ነይሩ። ሓደ። ካልኣይ፣ እቲ ንሰን ብውሽጢ ኮይነን ከም ጸጥታዊ ወይ ድማ ናይ ስለያ ተግባራት ካብ ውሽጢ ንደገ ሓይሊ ጸላኢ እንታይ ኣሎ፣ ኣየናይ እዩ እቲ ድኹም ጎኑ፣ እንታይ የድሊ ነቲ ሰውራ ብትብዓት ጅግንነተን ኣርእየን ነቲ ሰውራ ዝሕብሕባ ዝነበራ እየን። ልክዕ እዩ፣ ጓል ኣንስተይቲ ኤርትራ መወዳድርቲ የብላን ክበሃል ከሎ፣ መወዳድርቲ ምስቲ ወዲ ዓዳ ወይ ምስቲ ሓዋ ክትወዳደር እንከላ፣ ልዕሊ እቲ ወዲ ተባዕታይ እንተዘይኮይኑ፣ ትሕቲ እቲ ወዲ ተባዕታይ ክትረአ ኣይትኽእልን እያ። ልክዕ እዩ፣ ንምእንቲ ናጽነት ክብላ ሃገራውን ፖለቲካውን ምስታፈን ጉበአን ማዕረ ደቂ ተባዕትዮ ኣማሊአን እየን። ኮይኑ ግን፣ መዐቀኒ እቲ ማዕርነት ብረት ስለ ዝተሸከመት ወይ ስለ ዝተዋግአት ወይ እውን ኣብ ስራሓት እቲ ውድብ ስለ ዝተዋፈረት ጥራሕ ማዕርነታ ኣረጋጊጻ ክንብል ኣይንኽእልን ኢና። ምኽንያቱ ኣብ ፖለቲካዊ ቃልሲ ዝነበራ ተሳትፎ፣ ብፍላይ ኣብ ምውሳን እቲ ውሳኔታት ግዲኣ ኣብ ኤርትራ ይኹን ሕጂ ዋላ ኣብ ሰውራ ተሓሪማ እያ። እዚ ከኣ እዩ እቲ ኩሉ ጅግንነታ ኣብ ትሕቲ ባይታ ከም ዝዝበጥ ገይሩ ዘሎ። ውሳኔአን ወይ እውን እቲ ሞየአን ብግብሪ ክረኽብኦ ስለ ዘይከኣላ፣ ኣብ ኤርትራ ብፍላይ ኣብዚ እዋን እዚ ኣብ ባህርያዊ ሃብቲ ይኹን፣ ኣብ ናይ ትምህርቲ ይኹን፣ ኣብ ናይ መሬት ናይ ምዕዳል ይኹን፣ ኩሉ እቲ ክወሃበን ዝግብኦ መሰላት ክረኽባ ኣይከኣላን። ሕጂ እቲ ጅግንነተን ንኸንቱ ከይዱ እኳ እንተዘይተባህለ፣ እንቱ ኢለን ዝተቓለሳሉ ግን ክረኽብኦ ኣይከኣላን። ስለዚ ጓል ኣንስተይቲ ኤርትራ ልዕሊ ኩሉ ጅግንነታን እቲ ተወፋይነታን እቲ ጽንዓታን ነቲ ድርብ ወጽዓኣን ጭቆናኣን ተሰኪማ ነዚ ኩሉ ስቅያትን መከራን ዝሰገረት፣ እንታይ እሞ ክብለ፣ ቃላት እውን ይሓጽረኒ እዩ፣ ናይ ንጓል ኣንስተይቲ ክገልጸሉ ዝኽእል እየ ክብል ዝደፍር። ኦኬ። እዚ ሕጂ ድራር ይኹን ዳዊት ክትጠቕስዎ ዝጸናሕኩም፣ እቲ ጅግንነተን፣ መንፍዓተን፣ ተወፋይነተን፣ ገለ ኩሉ እዚታት ዝጥቀስ ኤርትራዊ እንድዩ። ናብቲ ሕብረተሰብና ክንመልሰኩም ሕጂ። ንኣብነት ክልቴኹም ዳዊትን ድራርን ማዕርነት ናይ ሓደ ዜጋ፣ ማዕርነት ናይ ሓንቲ ዜጋ ክንብል እንከለና፣ ካብታ መባእታዊት ሕመረት ወይ ከዓ ኣካል ናይቲ ሕብረተሰብ ዝኾነ ስድራ ቤት ዝብገስ መስለኒ። ስለዚ እቲ ማዕርነት ኣብቲ ስድራ ቤት እዩ ዝኹስኮስ። ኣብ ዝሓለፈ ታሪኽና በቲ ዝነበረ ደርባዊ መበቆል ወይ ከዓ ደርባዊ ኣካይዳ ናይቲ ሕብረተሰብና፣ ኣብቲ ቃልሲ ሰውራ ዝተጀመረሉ ስሳታት ምናልባት ደቂ ኣንስትዮ ኣዝዩ ድርብ ወጽዓዊ ሽግር ኣጋጢምዎ ነይሩ፣ በቲ መስፍን ሕብረተሰባዊ ኣተሓሳስባ ስለ ዝዓበና ማለት እዩ። ሕጂ ኸ ነፍሲ ወከፍኩም፣ ኣነ ንስኻትኩም፣ ንደቂ ኣንስትዮ ኣሕዋትና፣ ኣሓትና፣ ኣዴታትና በልወን፣ ካብታ ስድራ ቤት እንታይ ዓይነት ክብርን ኮስኳስን ተካይዱ? ንኣብነት ዳዊት፣ ዋላ ከምኡ እውን ድራር፣ ምናልባት ሓዳር ጌርኩም ኮንኩም እንድዒ፣ ግን ኣብ ደቂ ኣንስትዮ ዘለኩም ኣኽብሮት፣ ክንክን፣ ሓልዮት ብኸመይ ትልክዑዋ፣ ብኸመይ ትመዝንዋ ንነብስኹም ክልቴኹም? ሕራይ ድራር። ልክዕ እዩ። ኣነ ሓዳር ካብ ዝገብር ዳርጋ 30 ዓመት ኮይኑ ኣሎ ሕጂ። ኣብቲ ኣብ ሃገር ዝነበርኩሉ ቅድሚ ሰውራን ድሕሪ ኣብ ሰውራ ዝኣተኹሉን ክልቲኡ ኩነታት ወይ ድማ መድረኻት ከወዳድሮ ከለኹ፣ ምናልባት እቲ ኣብ ከተማ ዝነበርኩሉ እዋንን እቲ ኣብ ሰውራ ዝነበርኩሉ ግዜን ዝተማሃርኩዎ ብዛዕባ ጉዳይ ናይ ወጽዓ ጓል ኣንስተይቲ ኣብቲ ሰውራ ዝረኤኽዎ ዝተማሃርኩዎ ይበዝሕን ይዓሙቕን ማለት እየ። ዋላ እኳ ብተፈጥሮ ወጽዓ ኣንስተይቲ ጥራሕ ዘይኮነ፣ ዋላ ወጽዓ ናይ ወዲ ተባዕታይ ክውጻዕ ከሎ እውን ባህ ዝብለኒ እውን ኣይነበረን። ግን ብፍላይ ኣብ ሰውራ ምስ መጻእኩ ግን፣ ምስ ተጸንበርኩ ግን፣ እቲ ድርብ ወጽዓ ናይ ጓል ኣንስተይቲ፣ ከምኡ እውን እቲ ኣብ ከተማ ከሎ ዘጋጥማ ዝነበረ ጉዳያት፣ ኣብ ገዛ ይኹን ኣብ ደገ ይኹን፣ ምስቲ ሕብረተሰብ ዘሎ ርድኢት ብዛዕባ ኣብ መንጎ ወዲ ተባዕታይን ጓል ኣንስተይትን ዘሎ ፍልልያት ዘጋጥማ ዝነበረ፣ ዋላ እኳ ብዕቱብ ወይ ድማ ብዕምቆት እንተዘይተረድኣኒ፣ ዝያዳ ኣብቲ ዝተሰለፍኩሉ ግዜያት እዩ በሪሁለይ። ድሕሪኡ ሓዳር ምስ ሓዝኩ ግን ኣብ ሓንጎለይ ልክዕ እቲ ኣብ ሰውራ ዝተማሃርኩዎ ብግብሪ ክትርጉሞ 100 ብ100 ተርጉመዮ እኳ ክብል እንተዘይከኣልኩ፣ እቲ ካብቲ ኣብ ከተማ ከለኹ ዝሪኦ ዝነበርኩን እቲ ኣብ ሰውራ ምስ ኣተኹ ዝተማሃርኩዎን ገለ ካብኡ ብግብሪ ከተርጉሞ ክኢለ ክብል እደፍር። እሱ ኸኣ ሓደ እቲ ተረዳዲእካ ከይተቖጣዕካ ምስታ በዓልቲ ቤተይ ንኣብነት ንሳ ትደልዮን ንሳ ትህቦ ርእይቶን ኣብዚ ኸ እንታይ ርእይቶ ኣሎኪ፣ እዚ እንተገበርና ኸ እንታይ ይመስለኪ እናተባሃልና ዝሓለፈ 30 ዓመትሲ ቀሊል ኣይኮነን። ብጽቡቕ ከይተገራጮና ክሳብ ሕጂ ንሕልፍ ኣለና ማለት እዩ። ሕጂ እቲ ማዕርነት ይኹን እቲ መሰል ይኹን እቲ ናይ ምሕብሓብ ይኹን ካብ ገዛ እዩ ዝጅምር። ሓቂ እዩ፣ ካብ ገዛ እንድሕሪ ዘይጀሚርካ፣ ካብ ምትሕብባር ኣትሒዙ፣ ካብ ምትሕግጋዝ ኣትሒዙ፣ ካብ ምድንጋጽ ኣትሒዙ፣ ካብ ርሕራሐ ኣትሒዙ፣ ክሳብ እቲ ናይ ክልቲኣትካ መነባብሮ ከመይ ክኸውን ኣለዎ ነጸብራቑ ናብ ደቅኻ ክሳብ ከም ዝሓልፍ እንተዘይ ጌርካ፣ ውዒሉ ሓዲሩ እቲ ወጽዓ ካብ ገዛኻ ጀሚርካ ንደገ እውን ክተውጽኦ ስለ ዝኾነ፣ እንታይ እየ ዝብል ብሓጺሩ፣ እቲ ኣብ ገዛ፣ ኣብ ሕብረተሰብ፣ ኣብ ትምህርቲ እዚ ወሳኒ ግደ ኣለዎ። ኣብ ናይ ወጽዓ ናይ ጓል ኣንስተይቲ ምፍላጥን ንኡ ናይ ምጥቃምን ንኡ ደገፍ ናይ ምሃብን ምቅላስን ዓቢ ግደ ተራ ኣለዎ ማለት እዩ። ስለዚ ኣብ ሓዳረይሲ እንታይ ተማሂረ ክብል እደፍር፣ ጓል ኣንስተይቲ ልክዕ ከምቲ ኣብ ሰውራ ወጽዓኣ ጅግንነታን ተወፋይነታን ዝኣመንኩሉ፣ ኣብ ገዛ እውን ኣነ ልዕሊኣ ኢለ ነቲ ንሳ ዝገበረቶ ሞያን ቅያን ከየነኣኣስኩ ማዕረይ ከም ምዃና ወማዕሪኣ ከም ምዃንኩ ከይከሓድኩ ወላ ናብ ደቀይ እውን ዳርጋ ኣመሓላሊፈ እውን ክብል እደፍር። ንነብሰይ ደኣ ኣሞጊሰ ከይከውን እምበር። ኦኬ። እዚኣ እየ ክብል ዝኽእል። ካልኣይ እቲ ጉዳይ ደቂ ኣንስትዮ ብሓፈሻ ክንሪኦ ከለና ምስቲ ሕብረተሰብና ዘለዎ ርድኢት ኣብቲ ዴሞክራሲያዊ ባህሪ ወይ ድማ ዴሞክራሲያዊ ትካላት ዘለዎ ኣፍልጦ ንግደ ጓል ኣንስተይቲ ክሳብ ክንደየናይ ከኽብራን ማዕርነታ ክሕልወላን መሰለታ ከውሕሰላን ይኽእል ኣይኽእልን ኣብዚ እውን ሓደ ዓቢ ነጥቢ ኣሎ። ስለዚ እቲ ኣብ ሰውራ ዝነበረ መንእሰይ ብምሉእ እውን እቲ ኣብ ሰውራ ዘይነበረን ይፈላለ እዩ። ይፈላለ እዩ ክብል ከለኹ እንታይ እዩ? እቲ ካብ ሰውራ ዝተማህረ መንእሰይ ወይ ዝተቓለሰ ብዛዕባ ወጽዓ ጓል ኣንስተይቲ ጽቡቕ ገይሩ ይርዳእ እዩ። ጽቡቕ ገይሩ ስለ ዝርዳእ ከኣ ማዕረ ማዕሪኣ ክደጋገፋን ክሕግዛን ይኽእል እዩ ዝብል ሚዛን ኣለኒ። ቀጺሉ እቲ ዲሞክራሲያዊ ምሕደራ እንተዝዕንብብ ድማ እንታይ ማለት እየ ብሓጺሩ? ዴሞክራሲያዊ ምሕደራ ንመሰላትን ማዕርነትን ከውሕስ ስለ ዝኽእል፣ ዴሞክራሲያዊ ምሕደራ ድማ ተሳትፎ ናይ ኩሉ ዜጋ ስለ ዘድሊ፣ ጓል ኣንስተይቲ ወዲ ተባዕታይ ከይተባህለ ኣብ ጉዳዮም ብሓባር ነቲ ነጥቢ እቲ ናይ ጾታዊ ማዕርነት ከረጋግጹሉ ዝኽእሉ ሓላፍነት ምተሰምዖም እሞ፣ ነቲ ግደ ናይ ጓል ኣንስተይቲ ከኣ ንቕድሚት ምሰጎመት ወማዕረ ወዲ ተባዕታይ ምዃና እውን ኣጸቢቓ መረጋገጸት እብል ማለት እየ ብሓጺሩ። ቴንክ ዩ ድራር። ዳዊት፣ ኣብዚ እንታይ ኣለካ ተወሳኺ? ብኣይ ወገን፣ ከምቲ ዝበሎ እዩ ሓው ድራር ተጋዳላይ እዩ። ሶ ኣብቲ ሰውራ ነይሩ። እቲ ሰውራ ድማ ከምዚ ዝበሎ ትምህርትታት ወይ ድማ ተመክሮ ከም ዝቐሰመን ከም ዝቐየሮን እዩ። ኣነ ኸ ዝብል ናባይ ሕቶ ክምለስ ከለኹ፣ ልክዕ እዩ። ከምቲ ሕብረተሰበይ እየ ነይረ ክብል እደፍር ማለት እዩ። ምናልባሽ ምስቶም ዝቕድም ዝበሉ ወለዶ እኳ እንተዘይኮነሲ፣ እቲ ኣተሓሳስባ ካብኡ ኣይወፅን እዩ፣ ካብቲ ክልቲ ድሕረት ነይሩ። ከም ስደተኛ መጠን ግን ኣብ ሓደ ምዕቡል ዓዲ ኣሎ። ስለዚ ኣብዚ ከመይ ይካየድ ኣሎ ንዝብል ነገር፣ ነቲ ኣወንታዊ ኩነታት ናይ ደቂ ኣንስትዮ ክርእን ዓይነይ ከንቁሕን እውን ገይሩኒ እዩ ማለት እዩ። ከምኡ እውን በታ ዓቕምኻስ ተንብብ፣ ትመሃር ኢኻ፣ ብዙሕ ነገራት ትርኢ። ሶ እቲ ኣእምሮ እንዳዓበየ እዩ ዝኸይድ። እቲ ሓደ እሱ እዩ። ካልኣይ፣ ኩላህና ከም ንፈልጦ ኣዴታትና ንፈቱ ኢና። ኣዴታትና ንፈቱ ኢና። ኣዴታትና ክሳዕ ክንደይ ወረጃታት፣ ክሳዕ ክንደይ ነቲ ፋሚሊ ከመይ ገይረን ከም ዝሓቑፋ፣ ከመይ ገይረን ከም ዘመሓድራ ሲ፣ እንድዒ ኩላህና ስለ ንፈልጦ ኣብኡ ብዙሕ ዝዛረቦ የብለይን። ስለዚ ከምታ ናተይ ኣደ ዘላ ኩለን ኤርትራውያን ኣዴታትና ከኣ ከምኡ እየን። ሶ ኣብ ኩሉ ኩነታተን ኣዝዩ ዝነኣድ፣ እንደገና ነዚ ኩሉ ሒዝናዮ ዘለና ስነ ምግባር ድዩ፣ ነቲ ኣሴትስ ንብረትና፣ ኣካይዳና፣ ባህልና ገለ ጸሌናና፣ እሱ ከኣ የናብረና ኣሎ ማለት እዩ። ሶ ብከምዚ ዓይነት እሪኦ ማለት እዩ። ደሓር ኣብ ሓፍትኻ፣ በዓልቲ ቤትካ፣ ጓልካ ገለ ምንታት ገለ ንዝብል ሕቶ እውን ኣሎ። ኣነ ብክልተ ወገን ይጥምቶ። እቲ ሓደ ኣወንታዊ ብዝኾነ መገዲ ንውላድካ ክትመሃር፣ ክትሰርሕ፣ ንበዓልቲ ቤትካ እውን ከምኡ ኣብ ገዛ ክትሕግዛ፣ ከምቲ ሓው ድራር ዝበሎ እውን እቲ ኣብ ውሳኔታት እውን ማዕሬኻ ኮይና እቲ ሓዳር፣ እቲ ህይወት፣ እቲ ናብራ፣ እቲ ውላድ ቆልዑ ብምሉኡ ክትሃንጽ፣ ክትገብር ክትክእል ኣለካ። ስለዚ እቲ ድሑር ባህሊ ከምዚ ኣትሒትካ ምርኣይ፣ ኣነስ እንድዒ ማለት ብኣይ ወገን ዝተወገደ ኮይኑ ይስምዓኒ። እታ ሓንቲ ግን ቁሩብ ክጠቕሳ ዝደሊ፣ ሓደ ኢድ ንበይኑ ስለ ዘየጣቕዕ፣ እንታይ ይብል? እተን ደቂ ኣንስትዮ እውን ብወገነን እዚ ርእሰ ተኣማንነት፣ ሰልፍ ኮንፊደንስ ክኾና ክኽእላ ኣለወን ዝብል እምነት ኣለኒ። ምኽንያቱ ኣብ ሓደ ሓደ ግዜስ ትሪኦ ኢኻ ኖ፣ ዋላ ካብአንሲ ይወፅእ። ሰብኣይ ሰብኣይ ክኸውን ኣለዎ ገለ ዝዓይነቱ እንታይ ማለት እዩ እሞኒ? እዚ ሕጂ ኣብ ምልክት ሕቶ የእትወካ። ባዕለን ነታ ነፍሰን ከትሕተኣ እውን ትርኢ ኢኻ ኖ። ሶ እዚ ዓይነት ስነ ኣእምራዊ ኩነታት ናተን ክሕከኽ ክኽእል ኣለዎ። እታ ጓል ኣንስተይቲ ንነብሳ ከም ምልእቲ ሰብ ጌራ ክትቆፅር ክትክእል ኣለዋ። ኣብዛ ሰብኣይ ሰብኣይ ክኸውን ኣለዎ ብምባል ነብሰን ኣትሕታ ዝበልካያ ሲ ንምንታይ እያ ሪፈር ትገብር ወይ ንምንታይ እያ ተመልክት? ሰብኣይ ሰብኣይ ክኸውን ኣለዎ እንድዩ እታ ቃል ብቓላ እንድሕር ኬድካስ ሰብኣይ ሰብኣይ ክኸውን ኣለዎ ንምባልስ ናብ ኩሉ ስለ ትትርጎም እንታይ ክትብል ስለ ሕጂ፣ እወ፣ ሕጂ ኣብኡ እየ ክመፀካ ዝደሊ። ሕጂ እንታይ ትርኢ? ሰብኣይ ሰብኣይ ክኸውን ኣለዎ ማለት ሲ ብኣይ ወገን ዋይ ንምንታይ ሰብኣይ ከም ናይ ጅግንነት መግለፂ፣ ሰብኣይ ከም ናይ ፅቡቕ መግለፂ፣ ወዲ ተባዕታይ ሲ ከም ሓደ ናይ ፅቡቕ ነገር መግለፂ ወይ ድማ ንሓደ ሰብ ስንፍንኡ ንክትገልፅ ኢልካ ከም ሰበይቲ ክትገልፆ ኣሎ እዚኢታት ኖ ኣብቲ ሕብረተሰብ። ሕጂ ሲ እዚ ዓይነት ኣበሃህላ እንታይ የረድእ? ዋላ እተን ደቂ ኣንስትዮ ባዕላተን እውን ነብሰን የትሕታ ኣለዋ። ስለዚ ካብዚ ክገላገላ ናህና ናይ ደቂ ተባዕትዮ ዕቱብ ስራሕ የድሊ። ናይተን ደቂ ኣንስትዮ እውን ባዕላተን እውን ኣብ ነንሕድሕደን ንቕሓተን ሓፍ ኣቢለን ማዕረ ወዲ ተባዕታይ ምዃነን፣ ልክዕ ከም እቲ ወዲ እውን ሙሉእ ተፈጥሮ ከም ዘለወን፣ ብጀካ ናተን እውን ምልኣት ክህሉ ከም ዘይክእል፣ ነፍሰን ብነፍሰን ከም ዝኽእላ፣ ኣብ ትምህርቲ፣ ኣብ ስራሕ፣ ኣብ ዝኾነ ይኹን ነገር፣ ኣብ ምምሕዳር፣ ኣብ ኩሉ ነገር ሲ ነፍሰን ባዕለን መጀመርያ ርእሰ ተኣማንነት ክገብራ ክኽእላ ኣለወን። እዚ እቲ ዓብዪ ኣገዳሲ ነገር እዩ። ምክንያቱ ነፍስኻ እንተ ደኣ ሰልፍ ኣትሒትካ ርኢኻያ፣ ኦሮማይ ኣብ ቀዳማይ ዙር ናይቲ ኲናት ተሳዒርካ ኣለኻ ማለት እዩ። ሶ ነዚ ክብ ከብላ ክኽእል ኣለዎ። ስለዚ ኣነ እንታይ ይብል፣ ኦኬ፣ ምስዚ ዘሎ ግዜ ምስ ምዕባለ ዝመጽእ እኳ ተኾነ፣ ንኣብነት ኣነ ነታ ጓለይ ዝብላ፣ ካብዚ ነገር እዚ ክትሕከኽ ከም ትኽእል ክገብራ ክኽእል ኣለኒ ዝብል እምነት ኣለኒ። ኩሉ ሕብረተሰብ እውን ኣብ ከምዚ፣ ብፍላይ እዚ ሓድሽ ወለዶ ኣብ ከምዚስ ብዕቱብ ክሰርሕ ክኽእል ኣለዎ። ንሱ እንተ ደኣ ተቐሪፉ፣ I think we can make a difference፣ ሓደ ለውጢ ከነምጽእ ንኽእል ኢና ዝብል እምነት ኣለኒ። ኣብኡ ክሪኣ ይደሊ ማለት እዩ። ሕጂ ሓው ዳዊት እንታይ ይብል ጸኒሑ? ጓል ኣንስተይቲ ሲ ርእሰ ተኣማንነት ከተዕቢ ኣለዋ፣ ርእሰ ተኣማንነት ክትኩስኩስ ኣለዋ፣ ርእሰ ተኣማንነታ እዩ ንማዕርነት ዝደፍኣ ገለ ክብል ጸኒሑ እሞ፣ እታ ርእሰ ተኣማንነት ማለት ትርጉማ እንታይ እዩ? እንታይ እያ? ካበይ እያ ትምንጩ ርእሰ ተኣማንነት? ወይ ሓደ ርእሰ ተኣማንነት ከተዕቢ፣ ከተደልድል ወይ ከዓ ክትኩስኩስ እንታይ ክትገብር ኣለካ? ነዚኣ ብኸመይ ምርኣኻያ ኣብቲ ኩነታት ናይ ደቂ ኣንስትዮ ኣብ ግምት ኣእቲኻ? ልክዕ እዩ። እቲ ርእሰ ተኣማንነት ዝበሃል ከሎ ምናልባት ደረጃ ትምህርቲ ኣሎ፣ ደረጃ ብቕዓት ኣሎ፣ ደረጃ ሞያዊ፣ ከምኡ እውን ቁጠባዊ። እዚ ኩሉ ተጠማሚሩ ነታ ንጓል ኣንስተይቲ ኣብቲ ደረጃ ናይ ነብሰ ምትሓት ከብጽሓ ይኽእል እዩ። ሕጂ ምስቲ ዘሎ ሕማቕ ባህሊ፣ ኩሉ ግዜ ወዲ ተባዕታይ ልዕሊ ኩሉ እዩ ዝብል መንፈስ፣ እዚ ተሓዊስዎ ክኸይድ ከሎ፣ እታ ጓል ኣንስተይቲ ዳርጋ ነብሰ ምትሓት ክትርኢ ወይ ክስምዓ ይኽእል እዩ። ግን ነዚ ክትሰግሮ ኣለዋ። ልክዕ ከምቲ ጅግንነታ ዘርኣየት፣ ነዚ እውን ክትጥሕሶ ኣለዋ፣ ክትመሃር ኣለዋ፣ ክትምዕብል ኣለዋ። ማዕረ ክንዲ ወዲ ተባዕታይ ምዃና እውን ክትፈልጥ ኣለዋ። ብትምህርቲ ይኹን ብሓንጎል ይኹን ብተፈጥሮኣዊ ኣካላት ምስ ጓል ኣንስተይቲ ብጀካ እቲ ባዮሎጂካዊ እንታይ ሽሙ ዝፈልያ እንተዘይኮይኑ፣ ካልእ ማዕረ ምዃና ክትዓግብ። እቲ ክዕግባ ዝኽእል ድማ ስራሕ እዩ። ነዚ ስራሕ እዚ ከዓ ብናታ ጸዓትን ብናታ ጻዕርን ክትበጽሖ ኣለዋ። እዚ እንታይ ንምባል እየ? እቲ ርእሰ ተኣማንነት ናታ ካብ ካልኦት ክትጽበዮ የብላን። ንሳ ዝያዳ ልዕሊ ኩሉ ምዃና ክትኣምን ኣለዋ። ንነፍሳሲ ልዕሊ ኩሉ ምዃና ክትኣምን ኣለዋ። ስለዚ ነፍሳ ከየትሓተት፣ ንነፍሳ ማለት ድሕርቲ እየ ወይ እውን እዚ ኮይነ፣ እዚ ከይጉኒ ከይበለት፣ ነቲ ኩሉ ጸቕጥታት ጥሒሳ ክትከይድ ኣለዋ። ነዚ እንተ ገይራ ጥራሕ እያ ከዓ ርእሰ ተኣማንነት ከተማዕብል ትኽእል። ልክዕ እዩ፣ እቲ ከባቢኣ ክሃስያ ይኽእል እዩ። እቲ ከባቢኣ ከማዕብላ ኣይክእልን ይኸውን እዩ። ግን ሎሚ እቲ ደረጃ ትምህርቲ፣ ዓለም ለኻዊ ኩነታት፣ ብቁጠባዊ ይኹን ካልእ ፖለቲካዊ ሸነኻት ደቂ ኣንስትዮ ማዕረ ወዲ ተባዕታይ ይስጉማ ስለ ዘለዋ፣ ነዚ እውን ብምርኣይ ኣብ ነፍሳ ክተተግብሮ ክትጽዕር ኣለዋ በሃላይ እዩ። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ካልኣይ ክፋል እዩ ነይሩ። መቐጸልትኡ ኣብ ዝመጽእ ክቐርብ እዩ። ሰናይ ምስ ኩልና። ቃውል አእምሮ ታሪክ እለ ኤሪትርየት እምተ ሕተ ሐልተ ወሐመት ተሕሪር ተ ወፍቲት ኩሉ ልትመነያ እግል ትግበእ እግሉ መርዓት ወሕጺት። ዲብ መትሎሃ ደሀብ ወፍደት ወምእት ፍሊት እብ ዝማማ ወግሬጣ፣ እብ ዝማማ ወግሬጣ ወዲብ ነሐረ አሻም ወሶሚት አያመ ሰውረት ወጸገም ልዳግም ታሪክ እለ ኖሪት እብ ሐጠር፣ እብ ሐጠር ወፈራሰት ፍንጌ ዐለም እምርተ ወስሚት። ቃውል አእምሮ ታሪክ እለ ኤሪትርየት። ቃውል አእምሮ ታሪክ ወለት ኤሪትርያ ቀትል ወትመይት ዐለት ግጠፍ ጉሮ ለአባያ። መንዱቅ ጾረት መጠር ሐወ ወፈታያ። መንዱቅ ጾረት መጦር ሐወ ወፈታያ። ኤሪትርያ ምን ኩሉ ልበ ምን ሐሬታ፣ እት መራትብ የአካረረት ወኢትፈሬታ። ነፍሰ ሰርጎ ምን ሐዜት ኢሰርጌታ፣ እብ ዝናር አስረቶ ለቀጢን አምዒታ፣ አጌራተ ለሓምላት ረመጭ ወሽደ ቀሌታ፣ ባጥረት ፍንጌ ሸዕበ ሐወ ወስናታ። ቃውል አእምሮ ታሪክ ወለት ኤሪትርያ፣ ምድርቱ ለንጻፋው እበ ናይ ትራሳ፣ ከላሽንቱ ዐላ ለጽዋራ ወካኪ ልባሳ፣ ርሳስቱ ለሰርጎሃ ወደም አባይ ሕሳሳ፣ ሀሪብ ኢተአምሮ ወጠልገት ዐዱ ኢትበልሳ፣ ከላሽነ ዐለ በዐል ሻማ ወምድር ዐደ አናሳ፣ ከላሽነ ዐለ በዐል ሻማ ወምድር ዐደ አናሳ። ቃውል አእምሮ ታሪክ ወለት ኤሪትርያ። እድሪስ ዐሊ ሼክ፣ አቡ መዓዝ፣ ስዌድ፣ ስቶክሆልም። Listen and gather round me, children, children of a mother whose life lifted up love. Listen and gather round me, children, children of a mother whose life lifted up peace. A mother who taught all of her children to love and be loved by each other. Hold your sister's hand as she walks across life and look out for each other. Carry your brother's load, don't you ever, ever betray him. Go to the store, buy grandmama a pound of love. Listen, gather round me, children, children of a mother whose life lifted up joy. Listen, gather round me, children, children of a mother whose life lifted up hope, a mother who taught all of her children to love and be loved by each other. Hold your baby sister's hand as she walks across life and look out for each other. Carry your brother's load, don't you ever, ever betray him. Go to the store, buy grandmama a pound of love. I believe it's on sale. children of a mother whose life lifted up love. Listen, gather around me, children, children of a mother whose life lifted up hope, a mother who taught all of her children to love and be loved by each other. Hold your baby sister's hand as she walks across life and look out for each other. Carry your brother's load, don't you ever. እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ፕሬዚደንት ኢሳያስ ኣብ ልዕሊ ሚኒስትሪ ዜና ዘለዎ ኩልንትናዊ ግዝኣት ንምውሓስ ብቐጻሊ ይሰርሕ ከም ዘሎ ተገሊጹ። ስርዓት ኣስመራ ክፉትነት የማዕብል ከም ዘሎ እንዳመሰለ ካብቲ ኣትይዎ ዘሎ ዞባዊ ተነጽሎን ስግኣትን ንምህዳም ጋዜጠኛ BBC ናብ ሃገሩ ኣትያ ጸብጻባ ክትህብ ህውኽ ዕድል ከም ዝሃበ ተቓሊዑ። ሃገረ ግሪክ ካብ ኤውሮጳዊ ሕብረት ተወሳኺ ገንዘባዊ ሓገዝ እንተዘይረኺባ ኣብ ውሽጢ ሃገራ ዝርከቡ ሓያሎ ስደተኛታት ናብ ካልኦት ሃገራት ኤውሮጳ ንኽወፁ ባይታ ከም ዝተጣጥሓሎም ኣጠንቂቓ። ዝርዝር ዜና። መርበባት ሓበሬታ ስርዓት ኣስመራ ዳይሬክተር ጀነራል ቤት ጽሕፈት ፕሬዚደንት ዝነበረ ኣቶ የማነ ገብረ መስቀል ሚኒስትር ዜና ኮይኑ ክሰርሕ ከም ዝተመዘዘ ምግላጸን ፕሬዚደንት ኢሳያስ ኣብ ልዕሊ እቲ ሚኒስትሪ ዘለዎ ኩልንትናዊ ግዝኣት ንምውሓስ ብቐጻሊ ይሰርሕ ምህላው ዘመስክር ከም ዝኾነ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ኣቶ የማነ ገብረ መስቀል ቻርሊ ኣብ ትሕቲ ፕሬዚደንት ኢሳያስ ኮይኑ ልሳንን ትርግታን መራሒኡ ንነዊሕ ዓመታት ዘዳመፀ በዓል ስልጣን ምዃኑ ዝፍለጥ ኮይኑ ምግዋሕን ከውዕሎ ዝለዓለ ባይታ ተፈጢሩ ከም ዘሎ ዘመልከቱ ምንጭታትና ነዚ ክውን ንምግባር ድማ ኣብ ቅፂ ስራሕን ነፀብራቕን ናይቲ ሚኒስትሪ ቀጥታውን ርኡይን ምቅይያራት ክህሉ ከም ዝኾነ ኣሚቶም። ኣብ ሚኒስትሪ ዜና ዝሰርሑ ምንጭታትና ከመሓላልፉልና ካብ ዝጸንሑ ሓበሬታታት ኣቶ የማነ ገብረ መስቀል ኣብዘን ዝሓለፋ ክልተ ዋርሕ ኣብ ቀጽሪ እቲ ሚኒስትሪ ብቐጻሊ ክንቀሳቐስን ብዳይሬክተር ጀነራል ክፍሊ ቴሌቪዥን ኣቶ ኣስመላሽ ገረዝግሄር ዝተማእከሉ ሓለፍቲ ክፍልታት እቲ ሚኒስትሪ ድማ ንሓፈሻዊ ስራሕን ቅርጽን ክፍልታቶም ብዝምልከት ሓበሬታታት ክወሃቦም ከም ዝቐነየ ክርዳእ ተኻኢሉ ኣሎ። መራሒ ስርዓት ኣስመራ ኣቶ ኢሳያስ ኣፈወርቂ ኣብ ልዕሊ ኩልንትናዊ ንጥፈታት ሚኒስትሪ ዜና ብሓፈሻ ክፍልታት ሬድዮን ቴሌቪዥንን ድማ ብፍላይ ዝጠበቐ ምቁጽጻር ከም ዝገብር ብቐንዱ ድማ ነዘን ክፍልታት ኣብ ምምዕራግ ስሙን ኣብ ምድማቕ ኩልንትናዊ ንጥፈታቱን ከይሰልከያ ክሰርሓ ዝተራቐቑ ጸቕጥታት እናፈጠረን ነዚ ድልየታት እዚ ክጽዕቱ ዝኽእሉ ውልቀ ሰባት ኣብ ቦታ ሓላፍነት እንዳንበረን ንሃገራዊ ተልእኾ እቲ ሚኒስትሪ ኣጻቢብዎ ከም ዘሎ እዩ ብተደጋጋሚ ክግለጽ ጸኒሑ። ኣብዚ እዋን እዚ ብዋሕዲ ክኢላዊ ዓቕሚ ሰብ ኣዝዩ ተሰኒፉ ዘሎ ሚኒስትሪ ዜና ኩልንትናዊ ድኻማቱ ካብቶም ኣብ ዕለታዊ ፈነወታት ዝሰፍሩ ትሕዝቶታትን ዝምዝገቡ ቴክኒካዊ ሃጓፋትን ንምርድኦም ከም ዘየጸግም ዘተሓሳሰቡ ናይ ቀረባ ተዓዘብቲ እቲ ሚኒስትሪ በዚ ዘለዎ ኣካይዳ እንተቐጺሉ ብውህሉል ድኻማት ቦኽቢኹ ኣብ ዝቐረበ እዋን ናብ ውድቀት ከምርሕ ከም ዝኾነ እዮም ዘጠንቅቑ። ንነጻነት ሓበሬታን ርክባትን ጸቢብ ጠመተ ዘለዎ መራሒ ስርዓት ኣስመራ ነዚ ነጻነት እዚ ደው ንዝበሉ ኤርትራውያን ጋዜጠኛታትን ተሓለቕትን ኣበየ መዳጎኒታት ንዓመታት ሓይርዎም ከም ዘሎ ዘይስገር ሓቂ ኮይኑ ነታ ልሳኑ እንዳ መስርሐት ብመንገዲ ተን ባዕላ እተሓቆፈን ሬድዮ፣ ቴሌቪዥንን ጋዜጣን ህላዊኡን ምስሉይ ሓይሉን እተመስክር ሚኒስትሪ ዜና ዝለዓለ ባጀት ክስለዓላን ዘይተጸንዑ ወፍርታት ክጉናዓላን እዩ ዝረአ። ኢሳያስ ምስቲ ሚኒስትሪ ዘለዎ ምትእስሳር ልዕሊ ካልእ እዋን ንኸደልድልን ማእከል ባይታ ንዘመታዊ ዕላማታቱ ንኸገፍሕን ጥራይ እዩ። ነዚ ንነዊሕ ዓመታት የማናይ ኢዱ ኮይኑ ዝጸንሐ የማነ ሚኒስተር ዜና ክኸውን ወሲኑ ክብሉ ምንጭታትና ኣብ መወዳእታ ኣገንዚቦም። ስርዓት ኣስመራ ጋዜጠኛ መደበር ቴሌቪዥን BBC ናብ ኤርትራ ኣትያ ጸብጻባታ ክትክዝንን ክትፍንውን ኣብ ዝሳለስቲ እዚ ምፍቃዱ እቲ ስርዓት ክፉትነት የማዕብል ከም ዘሎ እንዳመሰለ ካብቲ ኣትይዎ ዘሎ ዞባዊ ተነጽሎን ስግኣትን ንምህዳም ዝዓለመ ከም ዝኾነ ማዕከን ዜና ጌስካ ኣፍሪካ ኣቃሊሑ። እቲ መደበር ቴሌቪዥን ኣብ ውሽጢ ሃገር ኣትዩ ብዛዕባ ኣብ ኤርትራ ዝምዝገብ ዘሎ ማሕበረ ቁጠባዊ ምዕባሌታት፣ ምዕሩይ ዝርግሐ ኣገልግሎታት፣ ማሕበራዊ ፍትሕን ካልኦትን ከጋውሕ እሞ ስርዓት ኣስመራ ካብ ዞብኡን ዓለምን ዝውሕዞ ዘሎ ጽልኢ ንኽዘልቕ ብምባል ነቲ መደበር ቴሌቪዥን ናብ ኤርትራ ኣትዩ ጸብጻቡ ከመሓላልፍ ህዉኽ ዝመስል ዕድል ከም ዝተዋህቦ እዩ ማዕከን ዜና ጌስካ ኣፍሪካ ኣተሓሳሲቡ ዘሎ። ዝርግሐ እቲ ብጋዜጠኛ ያልዳ ሃኪም ተማእኪሉ ክካየድ ዝቐነየ ጋዜጠኛዊ ንጥፈታት ንሓያሎ ዛዕባታት ዝሓተተ፣ ብቐንዱ ድማ ነቲ ኣብ ውሽጢ ሃገርና ዘሎ ማሕንቖ ነጻ ፕሬስ ቀጥታዊ ኣተኮሮ ዝሃበ ምንባሩን ዘመልከተ እቲ ማዕከን ዜና፣ እታ ጋዜጠኛ ብመንገዲ ንኡሳን ቃለ መሕትታት ኣቢላ ካብ ህዝቢ ክትእክቦ መዲባ ዝነበረት ባይታዊ ሓበሬታታት ክሰልጣ ከም ዘይተራእየን ንላዕለዎት ሰበ ስልጣን ስርዓት ኣስመራ ሓቲታ ዝረኸበቶም መልሲ ዘየዕጋቢ ምንባሩን ኣገንዚቦም። እታ ጋዜጠኛ ኣብ ጸብጻባ 37 ኤርትራውያን ንርእይቶኦም ሓቲተ ብ37ኖም መልሲ ምሃብ ሓንጊዶም ድሕሪ ምባል፣ እዚ ድማ ኣብ ውሽጢ ሃገር ዝርከቡ ዜጋታት ክሳብ ክንደይ ብጸቕጥታት ናይቲ ዝመርሖም ዘሎ ስርዓት ተጻዒኖም ምህላዎም ከም ዘነጸረላ ኣስሚራትሉ። መደበር ቴሌቪዥን ቢቢሲ ጋዜጠኛኡ ያልዳ ሃኪም ትዕዝብትታታ ኣማእኪላ ንዝሰራሓቶ ናይ ኣስታት 30 ደቓይቕ መደብ ካብ ሎሚ ለይቲ ጀሚሩ ክሳብ ሰንበት ምሸት 15 መጋቢት ፈነወኡ ክደጋግም ከም ዝኾነ ክፍለጥ እንከሎ፣ እቲ መደብ ኣስፊርዎ ክህሉ ዝኽእል ትሕዝቶ ኣብ ኤርትራ ንዘሎ ኩለንትናዊ ጸገማት ኣብ ምንጻር ሓጋዚ ከም ዝኸውን ሓያሎ ወገናት ይእምቱ ኣለዉ። ብማላዊ ቅልውላው ትሳቐ ዘላ ሃገረ ግሪኽ ወሪድዋ ዘሎ ጸገማት ንምብዳህ ካብ ኤውሮጳዊ ሕብረት ነባሪ ፍታሕ ከምጽእ ዝኽእል ገንዘባዊ ሓገዝ እንተዘይረኺባ፣ ኣብ ውሽጢ ሃገራ ዝርከቡ ሓያሎ ኣፍሪቃውያን ስደተኛታት ናብ ካልኦት ሃገራት ኤውሮጳ ንኽወጹ ባይታ ከም ዝተጣጣሐሎም ድሕሪ ምጥንቃቓ፣ ኣብ ልዕሊ መንግስትታት እታ ኣህጉር ልዑል ስግኣት ተፈጢሩ ከም ዘሎ ተገሊጹ። መንግስቲ ግሪኽ ኣብዚ ቀረባ መዓልትታት ኣብ ዝሃቦ መግለጺ፣ ግሪኽ ምስ ዘለዋ ቁጠባዊ ማሕለኻታት ኣማኢት ኣሽሓት ኣፍሪቃውያንን ኤዥያውያንን ስደተኛታት ኣዕቒባ ከም ዘላ ብምምልካት፣ እዚ ተወሳኺ ጽዕነት ይፈጥረላ ብምህላዉ፣ ኤውሮጳዊ ሕብረት መሰረታዊ ጸገማት ግሪኻውያን ንምፍታሕ ሱር በተኻዊ ተበግሶ እንተዘየንቂሉ፣ መንግስቲ ግሪኽ ነቶም ኣብ ሃገሩ ዘለዉ ስደተኛታት ክጸውር ስለ ዘይኽእል፣ ናብ ካልኦት ሃገራት ኤውሮጳ ንኸምርሑ መንገድታት ክኸፍተሎም ክግደድ ከም ዝኾነ ኣፍሊጡ ኣሎ። መንግስቲ ጀርመን ኣብ ልዕሊ እዚ እዋናዊ መጠንቀቕታ መንግስቲ ግሪኽ ዘለዎ ልዑል ተቓውሞ ብምግላጽ፣ እዚ መንግስቲ ግሪኽ ሂብዎ ዘሎ መጠንቀቕታ ኣብታ ሃገር ዝርከቡ ካብ 300 ክሳብ 500 ሽሕ ስደተኛታት ናብ ዝተፈላለየ ሸነኻት እታ ኣህጉር ንኽውሕዙ ዕድል ክፈጥር ከም ዝኾነ፣ እዚ ኸኣ ንሓፈሻዊ ጸጥታዊ ኩነታት ኤውሮጳ ኣብ ዝበረኸ ስግኣት ዘቐምጥ ምዃኑ ኣተሓሳሲቡ። እዚ ኣሃዝ ስደተኛታት እዚ ናብ መላእ ኤውሮጳ እንተተዘርጊሑ፣ ንስልታዊ ምትእትታዋትን ምስፍሕፋሓትን ናይቲ እስላማዊት ሃገር ክምስርት ኣብ ሽበራዊ መርሓ ዝርከብ ምንቅስቓስ ኣይስል፣ ምንቅስቓሳቱ ኣብታ ኣህጉር ከዛይድ ስቡሕ ባይታ ከይፈጠረሉ ከም ዘይተርፍ ዘጠንቅቑ ዘለዉ ተንተንቲ ፖለቲካ እቲ ከባቢ እውን፣ ሕብረት ኤውሮጳ ኣብ ጉዳይ ግሪኽ ክኽተሎ ዝጸንሐ ኣተሓሕዛ ከህድስ ይጠልቡ ኣለዉ። ዝተፈላለዩ ኣህጉራውያን ትካላትን ማሕበራትን ነቲ መንግስቲ ግሪኽ ምስ ኩሉ ጸገማቱ ኣብ ጉዳይ ስደተኛታት ዝኽተሎ ኣተሓሕዛ ዘለዎም ደገፍ ብቐጻሊ ክገልጹ ምጽንሖም ዝፍለጥ ኮይኑ፣ ማሕበረሰብ ዓለም ብሓፈሻ፣ ኤውሮጳዊ ሕብረት ድማ ብፍላይ ነታ ሃገር ዝህብዎ ሓገዛት ከተርንዑ ከም ዝግባእ ክምሕጸኑ እዮም ጸኒሖም። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም እንዳመስገና፣ ናይ ሎሚ ዓርቢ 13 መጋቢት መደብና ኣብዚ ደምዲምና ኣለና። ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰላም ቅነ።